ሰላም ሰላም ንኣቢዱ ገላት ተኸታተልተይ ከመይ ኣለኹም ድሓንትኩም ኣነ ኣምላኽ ይመስገን ሰላም እየ ፅቡቅ ኣለኹ ከምቲ ኣነ ፅቡቅ ዘለኹ ፅቡቅ ትኾኑ ደይ ናቱ ትምኒተ እዩ እና ብሓለፈ ሰሙን ደስ ዝበለኩም ሕቶታት ኢለኩም ነይረና ብስራሕ ምክንያት የጠፊአኒ ንመዓልቲ ሕተይ ሒዘልኩም መፅእ ኣለኹ ናብ ሕተይ ከኣቲ እየ ቀዳማይ ሕተይ ጠንካራ ጓል ኣንስተይቲ ማለት እንታይ ማለት እዩ? ካልኣይ ሕተይ ዕላማ ደይ ዓቢ ፍቕሪ ኣብ ህይወት ክልተ ሓጎስ ክላ መዓልቲ መዓዝ ነይራ? እሺ ጠንካራ ጓል ኣንስተይቲ ማለት ሃፍታም እዩ ድኻ እዩ ዘይትብል ሓፂር እዩ ነዊሕ እዩ ዘይትብል የቕረብ ሃሊት ለባም በቃ ለማንም ነገር ዘይትፅበ ሰሪሓ ትኣቲ በቃ ሃፍቲ ኩሉ ነገርስ ሓላፋይ ምዃኑ ተኣምን ጓል ኣንስተይቲ ታየ ጠንካራ ጓል ኣንስተይቲ እያ። ንስኽን ከብኩም ፅሓፍ ኣለኢኽን ዕላማ ደይ ዓቢ ፍቕሪ እንድሕር ክልቲኢኻ ሓደ ዓይነት ልቢ ትውንን ኮንካ ክልቲኢኻ ፍቕሪ በቃ ዕላማ ምስ ፍቕሪ ክልቲኢኻ ተኳውኑ ትኽእል ኢኻ ክልቲኡ ማለት እዩ። እንድሕር ክልቲኢኻ ሓደ ዓይነት ዘይትረዳዳእ ኮንካ ግን ዕላማ ይቐድም። ኣብ ህይወት ክልተ ሓጎስ ክላ መዓልቲ መዓዝ ነይራ? ኣብ ህይወተይ ዝተሓጎስ ክላ መዓልቲ ወደይ ዝወለድ ክላ መዓልቲ ማለት እዩ። ብጣዕሚ እየ ተሓጒሰ ንወለድኽ ዘለክ ፍቕሪ ግለፅሎም። ወለደይ ብሕፅር ዝበለ ሂወተይ እዮም ብጣዕሚ እየ ዝፈትየኩም ዕድመ ጥዕና ይሃለይ ፈጣሪ ጣር በቃ ሂወተይ እዮም ብሕፅር ዝበለ ክንደይ ቆልዑ ወሊድኪ? ሓደ ስደት እንታይ ይልዓኽ ንኣኺ ስደት ለኣየ መምህረ እዩ ብጣዕሚ ኣብ ስደት መፅሲ ፍቕሪ ካስዮ መሓዝት ካስዮ ብጣዕሚ እየ ስደት ተማሂረሉ ማለት እዩ። ኣብ ስደት ለኣየ መምህረ እዩ ኣብ ህይወትኪ ስልችወኪ ነገር እንታይ እዩ? ኣብ ህይወተይ ዘፅልአኒ ነገር ሓሻዊ ሰብ ሓሻዊ መማሰሊ ሰብ ክፀልእ መዓት እየ እዚኣ ትመስል ዘፅልአኒ ነገር ኣብ ህይወተይ ማለት እዩ። ኣሙዬ ዕድመ ጥዕና ይሃብክ ፈጣሪ ኣሜን። ንኩላትና ዕድመ ጥዕና ይሃበና ፈጣሪ። ሂወት እንታይ እያ ንኣኺ? ሂወት ለኣየ ፈተናታት እያ ግን ንመፀካ ፈተና ደሞ ተመስገን ኢልካ ትሓልፎ ጠንካራ ኮንካ ትሓልፎ ኣለካ። ኣብ ሂወትኪ ኣብ መፃኢኽን ኣብ ህሉፍክን ዓብይ ግደ ኣለዎ ትብልዎ ሰብ መን እዩ? ዓብይ ግደ ኣለዎ ዝብልሎ ወለደይ ለኣየይ ለለኩ ፍትወት ግለፅለይ በሬወይ ብጣዕሚ እየ ዝፈትየኪ ብጣዕሚ እየ ዘንቐኪ መሓዛይ ኩሉ ነገረይ ምስ ፍቕረኛኸይ ኮንኪ ቪድዮ ስርሕና እሺ ኣብ ቀረባ ግዜ ሳብስክራይብ ሸር ላይክ እናገበርኩም ኣተባብዑኒ ምስ ፍቕረኛየ ሒዘልኩም ክመፅእ እየ። ዘጠዓሰኪ ነገር ኣሎ ዶ? ዘጠዓሰኒ ነገር የብለይ። መሓዛ ማለት እንታይ ማለት እዩ? መሓዛ ማለት ለኣየ በቃ ኣብ ፅቡቕካን ኣብ ሕማቕካን ምስኻ ኮይና ጠጠው ትብል ካብ መሓዛኻ ሓሊፋ ደሞ በቃ ሓፍቲ ትኾነልካ ኩሉ ነገር ናይ ልብኻስ ትርደአልካ ዓቃቤት ምስጢርካ ለኣየ ከምዚኣ ዝበለት መሓዛ ከምዚኣ እያ። ኣሙዬ ካብ ትፈትየን መሓዝትኪ ሓንቲ ግለፅለይ ትብለና ካብ ዝፈትየን መሓዝተይ ሓንቲ ኩልኤን መሓዝተይ ይፈትወክን እዮም ከይትቕየመኒ ግን ኩልኤኽን ይፈትየክን እየ ብጣዕሚ እየ ዝፈትየክን ግን ከይትቕየመኒ። ማሚዬ ኣፍሪካዋይ ብጣዕሚ እየ ዝፈትየኪ በቃ ብጣዕሚ እየ ዝፈትየኪ ኣፍሪካዋይ ማለት እዩ። ብጣዕሚ ዝፈትዋ ኩሉ ነገር ትኾነለይ ና ልበይ ትርደአለይ ኩሉ ፀገመይ ማለት እዩ ኣፍሪካዋይ። ኣብ ህይወትኪ ዝተሓጎስክላ መዓልቲ መዓዝ ነይራ? ኣብ ህይወተይ ዝተሓጎስክላ መዓልቲ ኣበይ ወደይ ዝተወለደላ መዓልቲ ብጣዕሚ እየ ተሓጒሰ ብጣዕሚ ደሞ ደስ ኢሉኒ። መዓዝ ኢኺ ንዓድኺ ትኸዲ? እግዚኣብሔር ኣምላኽ ኣብ ዝፀሓፈለይ ዓደይ ክኸድ እየ። ኣሙዬ ብጣዕሚ እየ ዝፈትየኪ
ጠንካራ ጓል ኣንስተይቲ ማለት ሞሊሰየ እየ ንስራኽ ዘለክ ፍቅሪ ሞሊሰየ እየ ኣብ ስደት ክንደይ ጌርኪ ሞሊሰየ ዩቱብ ከፊልክ እንዶ ዩቱብ ይኸፍለኒ ጀማሪት እየ ዩቱብ ደሞ ከዚ ጀሚረኒ ይኹና ኣነ ዩቱብ ክኸፈለይ ለተይኮንኪሲ ምስ ሰብ ፍቅሪ ክወልደሉ ክመሃረሉ ኩሉ ነገር እየ ዩቱብ ከፊተየ ገለ እና ደሞ ዩቱብ ብምክፋተይ ደሞ ብጣዕሚ እየ ደስተኛ ተሓጒሰ ኣብ ሂወትኪ ሓጎስ ዝፈጥረልኪ ነገር እንታይ እዩ? ኣብ ሂወተይ ሓጎስ ዝፈጥረለይ ነገር በቃ ንሰብ ዘይምቕያም በቃ ምስ ሰብ ዘይምፅላእ ዘይምቕያም ዘይምጭቕጫኽ እና ካብ ዘለና 10 ትኾን 20 ትኾን ተኻፊልካ በቃ ዝተፀገሙ ኣሕዋትካ ምሕጋዝ ከዚ ካብ ለላትኒ ዝተፀገሙ ኣሕዋተይ 50 ትኾን 10 ይኹን ተተሓጊዘ ደሞ ብጣዕሚ እየ ዝሕጎስ ደስ ይብለኒ እዚ ኣብ ሂወተይ ብጣዕሚ እዩ ዝሕጉሰኒ ኣብ ስደት ከቢድ ፈተና ዝሓለፍክዮ ኣሎ ዶ? ኣብ ስደት እዎ ኣሎ እዩ ኣብ ስደት ኣነ ብጣዕሚ እየ ሓሚመ ነይረ ሓሚመ ግን እግዚኣብሔር ይመስገን ኣብዚ ከዚ እኒአኽዎ ሰዓትስ ከፍ ኢለ ንኽናገር ዝገበረኒ እግዚኣብሔር ኣምላኽ ብጣዕሚ እየ ዘመስግኖ እና ፈተና ኩሉ ግዜ ፈተና እያ ስደት ደሞ ኩሉ ኣይጥዑም ፈተና የጋጥመካ እዩና ግን ተመስገን ኢልካ ጠንካራ ኮንካ ክትሓልፎ እኒአካ ደሞ ዝመፀካ ፈተናስ ተመስገን በቃ ብተመስገን በቃ እግዚኣብሔር ኣምላኽ ባዕሉስ የቕልለልካ እዩ እና ኣነ ደሞ ተመስገን ኣምላኸይ ኣሙዬ ናተይ ምግቢ ናተይ ትፈትዮ ምግቢ እንታይ እዩ? እዚኣ መሓዛይ እያ ሜርዬ ኣነ ዝፀልኦ ምግቢ ብሱር ጥራሽ የብለይ እና ዝፈትዮ ምግቢ ኩሉ ይፈትዮ እየ ሜርዬ ማዓረይ ብጣዕሚ እየ ዝፈትዮ ኩሉ ምግቢ ሜርዬ ካብ መሓዝትኪ ትፈትዮም መሓዝትኪ ሓንቲ ካብ ዝፈትዮን መሓዝተይ ገሊፀየ እየ ኣብ ሂወትኪ ትኾኒ እየ ትደሊ እንታይ እዩ? ኣብ ሂወተይ ክኾነ ዝደሊ በቃ ክኾነ ዝደሊ ክኾነለይ ኢለ ልሙነልኩ ካብ ስደት ማለት እዩ ዓዲ ኣትየ ምስ ቤተሰበይ ተራኺበ ምስ ወደይ ተራኺበ ምስ ወለደይ ምስ ኣሕዋተይ ማለት እዩ ሓዳረ ገይረ መልሲ ስደት ኣብ ገዛየ ከፍ ኢለ ስርሐይ እናሰርሐኹ እዚኣ ብጣዕሚ እዛ መዓልቲ እዚኣ ብጣዕሚ እየ እናፍቓ እና ሳብስክራይብ ሸር ላይክ ነገርክን ደሞ ኣተባብዕኒ ደቂ ኣንስትዮ ኣሕዋተይ በተለይ ስዕሊ ዓረብ ዘለኽን ደቂ ኣንስትዮ ኣሕዋተይ ጀጋኑ ኢኽን ጠንካራታት ኢኽን ብጣዕሚ እየ ዝፈትየክን ብጣዕሚ እየ ዘድንቐክን ግን ሳብስክራይብ ነገር ኣለይ ብኣነት በቃ ጓረየ ኢለ ሰዓል ሒዙኒ እኒኦ ኖ መዓልተይ ሰዓል ሒዙኒ እኒኦ ሒና ለገይረ እየ እኒኦ ንኣውደ ዓመት እዩ ንኣውደ ዓመት ዝሓለፈ ኣውደ ዓመት እዩ እና ሳብስክራይብ ግበራለይ ብጣዕሚ እየ ዝፈትየኩም ብጣዕሚ እየ ዘድንቐኩም እና ኣብ ቀፃሊ ደሞ ፅቡቕ ቪድዮታት ሒዘልኩም ክመፅእ እየ ከዚ ኳ ጓረረየ እንተላበልኩ እየ መፅእ እኒኹም